عزو سلامتنا تقبلوا فنوانات كاتاتلو خبرات عزبتنا نروم روبو عشش منت مقابيت كلتشحن عيسان شدشن زستدالو حدش زيناتات حيزلكم قريبا له مقتالكم بخبر عدم فلما كان نتاتو بسيكو سن حبريتا اما سدتنياتات ابحري يطفو عبدو بسودان لعلمية حسابات اناتواقعو هاديموم عب كل التقراي كبيد حزقت مدهانيت مليس وسيخو جنرال البرهان نلعلواي وتادراو مكنن اب تحت ايداتيو سدرابيت حلوتن علي راججاني بحابر تقتلهم بريطانيا ترى زي فلت لب حمام انقصي سقات فطيرو ابلع ايران زكاز زلهنا دحسو منات كودايو بنتاغون ازن كالم بزرزر حجركم كقربه كتكاتاتولن بخبر عدم بسنك وسن حبريتا اما سدتنياتات اما اكلاي بحري يطفوهم زلو يقلت ناب ايروبا خبط حزفتنو باما يتزوطرو سدتنياتات اب جماجم بحري ما اكلاي دايم يطفوهم زلو عشوشت بيرس حبيرو بتوصي كم عسكرات ناب سدت زمرحو منسات ريسوم اب جماجم بحري تدربي يركبكم زلو اتمنጭ تقيسو ازمادومن سدا بيتاتهم دايم كرهو يصقمو خم زلوون عملكيتو بمسرت صبصب اغراوت كلا سدتنياتات كسام مغابيت 2026 بوحدو 682 سبات دايم طفيو ወይ ሞይቶም ኣለዉ ተዓቂ ቁጽሩ ሞት ካብዝን ላዕሊ ክኸውን ከም ዝኽእል እውን ይግለጽ ጉጅለ ተጠበቕቲ ሰብኣዊ መሰላት ሙሉእ ቁጽሪ ግዳያት ንምፍላጥ ኣጸጋሚ ምዃኑ ይገልጹ ሰመዚ ኢጣልያ ቱኒዝያ ማልታ ብዛዕባ መድሓን ምጥሓልን መረኸብ ዝውሃብ ሓበሬታ ድሩት ከም ዝኾነ እውን ጸብጻባት ይሕብሩ በዚ ምኽንያት ብዙሓት ስዳ ቤታት ኣብ ልዕሊ ዝፈትዎም ሰባት እንታይ ይጋጥም ከም ዘለዉ ኣይፈልጡን ዘለዉ ስደተኛታት ሓደገኛ ጉዕዞታት ኣብ ዘቕጽለሉ ዘለዉ እዋን ብዙሓት ኣብ ባሕሪ ዝሞቱ ሰባት ከይተመዝገቡ ክተርፉ ከም ዝኽእሉ ሰብኣዊ ጉጅለታት የጠንቀቑ ካብዚ ብተወሳኺ ካብ የመን ናብ ጅቡቲ ዝጓዓዙ ዝነበሩ ብዙሓት ስደተኛታት ኢትዮጵያውያን ብዘይሕጋዊ መንገዲ ፕሮሰስ ንኽውድኡ ካብ ስዑዲ ናብ ዓዶም ንኽምለሱ እናተጓዓዙ እንከለዉ መጋቢት 16 2026 ጀልባ ብምጣሕላ ብዙሓት ድማ ህይወቶም ስኢኖም ኣለዉ ጀነራል አልቡርሃን ንላዕለዋይ ወታደራዊ መኮንኑ ኣብ ትሕቲ ቀይዲ ከም ዘእተወ ይግለጽ ብመሰረት ጸብጸባት ጋዜጣ ሱዳን ትሪቡን ለተና ጀነራል ዓብደልፈታሕ አልቡርሃን ላዕለዋይ ወታደራዊ መኮንኑ ክእሰር ኣዚዙ እቲ ዝተኣሰረ መኮነን ኢናጋ ዓብደላ ወይ ኣሚር ሙጃሃዲን ተባሃለ ዝፍለጥ ኮይኑ ምኽንያት መእሰሪኡ ቅድሚ 2 ሰሙን ዝሃቦ መደረ ምዃኑ እቲ ጸብጻብ ገሊጹ እቲ መኮነን ኣባል ማሕበር ኣሕዋት እስላም ሱዳን ምዃኑ ዝገለጸ ጸብጻብ ቅድሚ 2 ሰሙን እስራኤልን ኣሜሪካን ኣጋር ሰራዊተን ናብ ኢራን እንተሰዲደን ብወገን ኢራን ኮይና ክንዋጋኢና ዝበለ ኮይኑ እዚ ድማ ኣብ ማሕበራዊ መራኸቢታት ብሰፊሑ ተዘርጊሑ እዛ ባህላዚ ኣካታዓ ክኸውን ከሎ ኣብ ልዕሊኡ ኣሜሪካን ማሕበር ኣሕዋት እስላም ሱዳን ከም ግብረ ሽበራዊ ትካል ምስ ማያ ዝጠቐሰት ጸብጻብ ጀነራል ቡርሃን ነቲ መኮነን ዝኣሰሮ ኣብ መንጎኡን ኣብ መንጎቲ ከም ግብረ ሽበራዊ ውድብ ዝተመደበ ትካልን ንዘሎ ፍልይ ንምርኣይ ምዃኑ ገሊጹ ኣብ ክልል ትግራይ ኣብ መንግስታዊ ትካላት ጥዕና ከቢድ ሕጽረት መድሃኒት ከም ዘጋጠመ ብቐጥታን ህይወት ደቂ ሰባት ኣብ ሓደጋ ከም ዘውድቕን ተሓቢሩ እቲ ጸገም እናሰፍሐ ኣብ ዝኸደሉ ዘሎ እዋን እተን ትካላት ሕክምና መሰረታዊ ኣገልግሎት ምድሃን ህይወትን ክህባ ናብ ዘይክእላ ደረጃ በጽሐን ኣለዋ ኣብ ዩኒቨርሲቲ መቐለ ሪፈራል ሆስፒታል አይደር ሓላፊ ርክባት ህዝቢ ኣቶ ብርሃነ ገብረ ሚካኤል ክብደት እቲ ጸገም ኣብ ዘብርሃሉ እዋን ቀረ መድሃኒት እቲ ሆስፒታል ዳርጋ ሙሉእ ናብ ዜሮ ከም ዝወረደ ገሊጹ ከም ኣገላልጻ ተሓላፊ ህሉ ኩነታት ሓደ ሕሙም ካብ ዝተኣዘዘሉ 3 መድሃኒት ካብ ሆስፒታል ሓደ እኳ ክረክብ ኣብ ዘይክእለሉ ኣዝዩ በዳህ ደረጃ በጽሕሎ ኢሉ ዝቕልውላው ጥዕና ኣብ ሓፈሻዊ ሆስፒታል ዓዲግራት እውን ኣዝዩ ሓደገኛ ደረጃ ከም ዝበጽሐ ስሞም ከይግለጽ ዝሓተቱ ምንጭታት ሆስፒታል ኣጠንቂቖም ካብኡ ዝገደደ ድማ ምምሕዳር ሆስፒታል ብተደጋጋሚ ናብ ቢሮ ጥዕና ክልል ብዛዕባ ሓጸት ህይወት ዘድሕን መድሃኒትን ሕቶ ዋላ ተቕረበ ሳብ ሕጂ ዝኾነ ይኹን ምላሽ ይኹን መፍትሒ ዘይመሃቡ ግን ዝምልከቱ ኣካል ዘይምግዳስ ሸለልትነትን ብንጹር ዘርእዩ ኢሉ ኣብ ደቡብ ሱዳን ኣብ መንጎ ሓይልታት መንግስትን ጉጅለ ተቃውምትን ዳግማይ ውግእ ድሕሪ ምክያዱ ልዕሊ 100,000 ሰባት ካብ ከተማ ኣኮቦ ሃዲሞም ከም ዘለዉ ውድብ ሕቡራት ሃገራት ህጻናት ዩኒሴፍ ሓቢሩ ሰራዊት ደቡብ ሱዳን ንስትራቴጂካዊት ከተማ ኣኮቦ ከም ዝተቆጻጸረ እኳ እንተገለጸ እቲ ግጭት ግን ክሳብ ሕጂ ይቕጽል ኣሎ ሰራዊት እቲ ሃገር ብ6 መጋቢት ነበርትን ትካላት ረድኤትን ካብቲ ከባቢ ንኽወፁ ኣቐዲሙ ኣዚዙ ምንባሩ ማዕከና ዜና ፈረንሳ ሓቢሩ እቲ ምንጪ ኣብ ግዝኣት ጀንጉለይ ብዝተኻየደ ጽዑቕ ውግእ ሓይሉ ህንጻጻት ከም ዘዓነወ ገሊጹ ዩኒሴፍ ብወገኑ ብሰንኪ እቲ ውግእ ስዒቡ ዘሎ ኩነታት ብፍላይ ህጻናት ኣዝዩ ኣሰካፊ ምዃኑ ገሊጹ
بمسرت ጸብጸባት እትትካል ኣስታት 100,000 ሰባት ዶብ ሰጊሮም ናብ ኢትዮጵያ ከኣትዉ ከለዉ ካልኦት ድማ ናብ ውሑስ ቦታታት ክፍለ ግዝኣታት ጆንግሌይን ላዕለዋይ ኒልን ሃዲሞም ትትካል ብተወሳኺ ኣብ ከባቢ ለበዳ ሓማም ኮሌራ ከም ዝተኸሰተን ኣብ መንጎ ተመዛበልቲ ህፃናት ከቢድ ሕፀት መግቢ ከም ዘጋጠመ ገሊጹ ሰራሕተኛታት ቤት ጽሕፈት ትምህርቲ ትግራይ ሰላማዊ ሰልፊ ንምክያድ ፈቃዲ ሓትት ብመሰረት ቤት ጽሕፈት ትግራይ ب16 መጋቢት 2026 ናብ ፕሬዝደንት ግዚያዊ ምምሕዳር ትግራይ ዝጻሕፈ ደብዳቤ ብሰንኪ መንግስቲ ፌደራል ገይርዎ ዘሎ ምክልኻል ባጀት ሰራሕተኛታት መንግስቲ ትግራይ መምህራን ኣብ ልዕሊ እቲ ዝጸንሐ ናይ ኩናት እዋን ዘይተኸፈሎም ደሞዝ ተወሳኺ ምቑራጽ ባጀት ስለ ዘጋጠሞም ኣብ ከቢድ ቅልውላው ከም ዘለዉ ከምኡውን ውፅኢት ድማ ኣብያተ ትምህርቲ ትግራይ ዳግማይ ሓደጋ ምዕጻው ትምህርቲ ኣጋጢሞም ከም ዘሎ ገሊጹ እቲ ቤት ጽሕፈት እዚ ሓድሽ ክልከላ ባጀት ነቲ ሕቡራት ሃገራት ዝተደንገገ መሰረታዊ መሰል መምሃር ህፃናት ዝግህዝ መንግስታት ንምዕዋት መደባት ልምዓት ዝኣትዎ ቃል ዝዓጽፍን قوام يمثل حقاوي أسرار حز تحسن أبسمع بريتوريا تفرارمتي أكلا زعتو وجبو زتحسن دحر سمع بريتوريا تجمرة أو أنت وقعزو ندحري زملسن نسلام زرق زي مرقا زس مخانو بمتكاس ممهران تمهارون أبزغط السمون تمتخط الانتخونو دموز كخفل زتسوع سلامو سلفي كايدو كفقدو لهم حاتيتو مالو السلامو سلفي دحنوتو استحلو خوينو نخكايد دما ما حاوت سأتا متحبار كقبرو ساوعي تقريب الله إيران موت حلافي تسأتا علي راجاني أراغيتا علي راجاني أب كبابي باردس تهران أب زركب غزا قوالو بنفتو غو أمريكان إسرائيلن إيراما دحر مقوارو مسودون حادا كام مكتلاتاتون بركز زبولو حالوتن أكالات تسوي خبل إيران مونترين حبير الله مثل راجاني بغربا خصوصو تصنحو مكتل بيت مغرى هاقراو دعنت علي باتني قالوا لعلو سب السلطانون اب تمتقعتي هوتهم كم زحلفه تغليطيو تمتقعتي استفصمه اب تيران اب زركب عدم مستراو ماكل از كخون كله اسرائيل نسغم تزوسدت كاوشطاوي بزبصح حبريتا مخانو تغلصالا زفصامزي اب لعلواي مرحنت ايران زفطرو هاغوف ازيو اب مخانو تنتنتي يغلصلو كفل مكلخال امريكا بنتاغون نتا اب لعل ايران زوسد زلو وتادراو سغمتي أوشتي 4 وي 6 سمون مزام مدى كم زحانتاتا قاليتو لعلوي أمغاري بريزيدنت ترامب كيفن هاستينغز مسبب سلطان بنتاغون دحر مزرابو اتسرحيت أبزحات أرقزي خزازم أبسمع قمز تبصحة قاليتو اتخينات سالساي سمون أبزح زول أوان أبزبا وشمت فارز زولو زي مرقا أب علماو نقدي واغا ندادي عبق لبلاو أصعبو لو أمريكا نتب وسخ واغا ندادي زسعبو زولو زي مرقا نمفتح تسرح خمزلا تقليتو تأما خاردما أمريكاون كسا عمنات خونتات زرقاقا أعلاه قبرو تصويعو وسيخو أمريكا قدام نتوبو إيران ما أكلاي مبراق كأتسأل السقاعات كي تخون مكلخا المخانو قليتو ازو سقمتي أبزو حج إوان عبي قسقاس يقبر كمزلون أبزو قطولو حيدا سمنات اتخوينات كمزودا قليتو كنات وشمت فارس أبزو حج إوان بوليتيكاو اطبان ميزان عالم يزرق مهلاو زفلتيو دايركتور هاجرو ماكل تصرش برا أمريكا جوزيف كينت نتي أمريكان إسرائيل قبل إيران زكايدو زلوا خوينات بتر بمقوم كاب سلطانو خمز لغاقا أفليتو ات دايركتور نا بريزيدنت دونالد ترامب أب صحفو ناي سلطان ملكا دبدابي أما حبراو مراخبيتات غوصو أب زرغو دبدابي كاب إيران نهاجرنا قلطف حدقا أينبرتن بمبال نتو خوينات تخلغيلو كدمي نام ممحدار ترامب أب لعلواي تصفح متصنبار متصلم تلعلنا زدليو قربت زلوهم زنقف جوف كينت اب دبدابيو نتي حجي اب لعلي ايران زكا زلو خوينات بحلنا خقبلو كدغفون كم زيكل غليصو وسيخو دما ازو خوينات اب اسرائيلن امريكان بزركب حيالو لومي جوجله كم استبغسن نصوري بمبال نتوسان نقيفو بمسرت كينت اما جمرتا معلتا نايتي ممحدار لعلواي سب سلطان اسرائيل صلوا زلوم ابالات مرخبي بزحان امريكان نتي بريزيدنت امريكا قداميتها زبل بوليسي ملو زدخمه ناي وق ملعل نحاسوت حبريتا وفري اكايدوم اتي استوادده نحاسوت حبريتا وفري بريزيدنت ترامب ايران نامريكا اصبتاوي سقات كم زلوان حج سقمتي انت توسيدو قطف عود كراغت كم زخلن كأمن كم زغبرون قاليتو اما وداتا كينت اذا اغبابزي فصوم حسوت بمبال كونينو نغينات عراق كم ابنت تقيسو ازي اسرائيلاوين نابتي باشح زقصرو بلوصات دك تبعتن دك انستيون زخفلنا اعنا وخينات عراق نمئتاو زتقوملو زنبرو استراتيجيو ازغيغا داغماك كندغمو يبلنا كبل اطنققو مرحتي أمريكان إسرائيل بزعباتي مس إيران زكاي زلو وينات زملكت واناو مبرهيبهم
ፕሬዚደንት ዶናልድ ትራምፕ ኣብቲ ትሩዝ ሶሻል ዝተባሃለ ማሕበራዊ መራኸቢታቱ ኣብ ዝሃቦ ሓበሬታ ዝበዝሓ ሃገራት ወታደራዊ ኪዳን ሰሜን ኣትላንቲክ ኔቶ ኣብቲ ኣንጻር ኢራን ዝካየድ ዘሎ ኩናት ክሳተፉ ቁሩባት ከም ዘይኮና ከም ዝገለጻሉ ተዛሪቡ። ኣብቲ ኣንጻር ኢራን እነካይዶ ወታደራዊ ስርሒት ክሳተፉ ኣይደልያን እየን ዝበለ እቲ ፕሬዚደንት ብተግባረን ኣይተገረምኩ ክብል ወቂሱ። እቲ ሃገሩ እትድግፎ ኔቶ ንኣሜሪካ ከም ዘይድግፍ ዝነቐፈ ትራምፕ ካብ ዝኾነ ሰብ ደገፍ ኣየድልየናን እዩ ብምባል ተገራጫዊ መግለፂ ሂቡ። ዘገርም ወታደራ ዓወታ ስለተጓናፀፍና ናይ ሃገራት ኔቶ ደገፍ ኣየድልየናን እዩ ወይ ደሊና እውን ኣይንፈልጥ። ከምኡ እውን ጃፓን፣ ኣውስትራልያ ወይ ደቡብ ኮርያ እኳ ደኣስ ከም ፕሬዚደንት ናይታ ኣብ ኩሉ ዓለም ዝሓየለት ሃገር ዝኾነት ሕቡራት መንግስታት ኣሜሪካ ኮይነ ክዛረብ እንተኮይነ ናይ ዝኾነ ሓገዝ ኣየድልየናን ኢሉ። መጥቃዕቲ ድሮን ኣብ መዕርፎ ነፈርቲ ዱባይ ከም ተፈጸመ ተሓቢሩ። ኣብ ዓለም ዝበዛሕ ምንቅስቓስ ነፈርቲ ካብ ዝርከቦም መዕርፎ ነፈርቲ ሓደ ዝኾነ ኣህጉራዊ መዕርፎ ነፈርቲ ዱባይ ትማሊ ዕለት ብዝተፈጸመሉ ናይ ድሮን መጥቃዕቲ ኩሎም በረራቱ ክቋረፁ ተገይሩ። እታ ካብ ኢራን ዝተተኮሰት ድሮን ኣብ ግቢ ኣብ ዝርከብ መኽዘን ነዳዲ ብምዕራፉ ብርቱዕ ባርሓ እውን ጸሊም ትንክን ክረአ ከም ዝወዓለ ተገሊጹ። በዓል መዚ ሲቪል ኣቪዬሽን ዱባይ ንድሕነት ተጓዓዝቲ ክብል ንኩሎም ናይ ውሽጢ ዓድን ኣህጉራዊ በረራታት ከም ዝሰረዘ ኣፍሊጡ። ብሰንኪ እዚ ድማ ከም ኤሚሬትስ ዝበሉ ዓበይቲ ትካላት ኣየር ስርሖም ክቋረፅ ከለዉ ናብ ዱባይ ዝጓዓዛ ዝነበራ ነፈርቲ ድማ ኣንፈተን ብምቕያር ናብ መዕርፎ ነፈርቲ ኣልመክቱር ንኽዓርፋ ከም ተገበረ ተፈሊጡሎ። ቤት ጽሕፈት ሜድያ ዱባይ ባርዓዊ ዝበፅሖ ናይ ህይወት ጉድኣት ከም ዘየለ እኳ እንተገለጸ እዚ መጥቃዕቲ እዚ ኣብ ዝሓለፈ ሰሙናት ብተደጋጋሚ ዝተፈጸመ ምዃኑ ኣብቲ ዞባ ዘሎ ስጋኣት ጸጥን ኣጋዲድዎ ከም ዘሎ ሓቢሩ። እዚ ተኸታተሊ መጥቃዕትታት ዝፍጸም ዘሎ ኣብ መንጎ ኢራንን መሻርክታን ብወገን ኣብ መንጎ ኣሜሪካን እስራኤልን ድማ በቲ ሓደ ወገን ኣብ ዝሓለፈ ለካቲት 21 ጀሚሩ ዝተወልዐ ዞባዊ ጎንፂ ኣብ ዝበረኸሉ እዋን ምዃኑ ንብዙሓት ተንተንቲ ዓለማዊ ስጉኣት ፈጢሩሎ። ጉጅለ ምክልኻል ሲቪል ነቲ ሓዊ ተቋጻጺሉ እኳ እንተሃለወ ክሳብ ሕጂ ግን መደባት በረራ ሙሉእ ናብ ንቡር ክምለሱ ከም ዘይክእሉ ሓቢሩ። ብሪጣንያ ተራእዩ ዘይፈልጥ ለብዒ ሕማም አንቀፂ ስጋኣት ፈጢሩ። ኣብ ዝሓለፈ ሰሙን ተራእየ ለብዒ ተላጋቢ ሕማም አንቀፂ 2 ሰባት ቀቲሉ ነይሩ። እቲ ሕማም ፈለማ ኣብ ደቡባዊ ምብራቕ ዓዲ እንግሊዝ ኣብ ዝርከብ ዩኒቨርሲቲ ከንት እዩ ተራእዩ። ሓደ ካብቶም ግዳያት እውን ተምሃሮ ናይ ዩኒቨርሲቲ ምዃኑ ዝግለጽ ዘሎ። ከንት ኣብ ደቡባዊ ምብራቕ ለንደን ዝርከብ ኮይኑ ብዙሓት ኣብታ ርእሲ ከተማ ዝሰርሑ ዝነበሩ ከባቢታት እዩ። ብዕድመ ናይቶም ግምት 18 ከምኡውን ክሳብ 22 ዝኾኑ ጸብጸባት ሓቢሮም ኣለዉ። ካብቶም ዝተለኽፉ 15 እቶም 4 መንቢ ዝተባሃለ ዓይነት ናይ ሕማም ዝሓዞም ምዃኖም ሰብ መዚ ጥዕናት ሃገር ኣፍሊጦም ኣለዉ። እቲ ኩነታት ዘስግኦም እቶም ሰብ መዚ ንገለ ካብቶም ተምሃሮ ክታበት ናይ ሕማም ክህቡ ምዃኖም ኣሚቶም ኣለዉ። አንቅፂ ብቫይረስ ብረኽሲ ባክቴርያ ዝስዕብ ምዃኑ ይፍለጥ። እንተኾነ እቲ ብባክቴርያ ዝፍጠር ዓይነት አንቅፂ እቲ ኣዝዩ ሓደገኛ እዩ። ካብ 2024 ክሳብ 2025 ዝነበረ እዋን 378 ሰባት በቲ ሕማም ተለኺፎም ነይሮም። ካብኣቶም እቶም 31 ከም ዝሞቱ ጸብጸባት የመልክቱ። ብሰንኪ እቲ ሓድሽ ለብዒ ኣብቲ ከተማ ኬንቲቤሪ ትርከብ ከባቢታት ክግበር ዝተሓሰበ ገለ ጽምብላት ህዝባዊ ኣኼባታት ተሰሪዙሎ። ተምሃሮ እቲ ዩኒቨርሲቲ ብወገኖም ክሳብ እቲ ሕማም ኣብ ትሕቲ ቁፅፅር ዝኣቱ ትምህርቲ ተቋሪፁ ክጸንሕ ጠለብ የቕርቡለዉ። ሃቫና ብወግዒ ናብ ፍጹም ጸልማት ኣትያላ። ኣብ መላእ ሃገር ዝረአ ዘሎ ምቁራጽ ሓይሊ ኤሌክትሪክ ንኹባ ሽባ ምቁጻሉ ይቕጽል ኣሎ። እዚ ዓና ውጥቀት ሃገራዊ መስመር ድሕቲ ኣሜሪካ ዝምራሕ ንኣዋርሕ ዝጸንሐ ዕፅዋ ነዳዲ ኮይኑ ንመስመራት ህይወት ጸዓት እታ ደሴት ብኣድማዒ መንገዲ ዝቆረፀ እዩ። ነቶም ዝኣረጉ መመንጨዊ ሙቐት እታ ሃገር ሓይሊ ዝህብ ነዳዲ ስለዘየለ ሚልዮናት ሕጂ ብዘይ ብርሃን ማይ ወይ መዝሓሊ ስለ ዝርከቡ ኣዝዩ ከቢድ ሰብኣዊ ቅልውላው ፈጢሩሎ። እዚ ምቁራጽ ጸልማት ምስቲ ኣብቲ ቀረባ እዋን ፕሬዚደንት ትራምፕ ክብሪ ምውሳድ ኩባ ብዝምልከት ዝሃቦ ምልዓል ዝፈጥሮ መግለፂታት ዘጋጠመ ኮይኑ እቲ ምሕዳር ነቲ ሕጂ ዘሎ ቁጠባዊ ውጥቀት ከም ዕድል መሰረታዊ ለውጢ ስርዓት ከም ዝርእዮ ይሕበር። ሰበስልጣን ዋይት ሃውስ ምእላይ ፕሬዚደንት ሚጉኤል ዲያዝ ካነል ዳግማይ ምኽፋት ቁጠባዊ እታ ደሴትን ነቲ ስንኩል ዝኾነ እገዳ ንምውዳቕ እንኮ መንገዲ ምዃኑ ብተደጋጋሚ ገሊፆም እዮም። ኩነታት ኩባ ነቲ ድሮ ኣብ ማእከላይ ምብራቕ ካብ ስርሒት ቅኔ ቁጣዕ ዝንቀሳቐስ ዘሎ ዓለማዊ መልክዕ ካልእ ትያትር ዘይምርጋእ ይውስኸሉ። ኣሜሪካ ንማእከላት ጸዓቲ ኢራን ብምውቃዕ ውጥቀት ምዕጻው ክለኣየር ኢማራት ዓረብ ኣብ ምምራሕ ኣብ እትቕጽለሉ ዘላ እዋን እቲ ኣንጻር ሃቫና ዝካየድ ዘሎ ዝለዓለ ጸቕጢ ብዝብል ወፍሪ ሓንቲ ጢት ከይተኮሰት ኢዳ ኸትህብ ንምግዳዝ ዝተዳለወ ይመስል። ይኹን እምበር ፍጹም ምፍራስ ግዝኣት ኩባ ናብ ፍሎሪዳ ገጹ ዝኸይድ ዘሎ ሰፊሕ ማዕበል ስደት ከበግስ ከም ዝኽእልን
እዚ ድማ ንውሽጣዊ ፖሊሲ ኣሜሪካ ዝያዳ ከተሓላለፍ ከም ዝኽእል ነቐፍቲ የጠንቀቑ። ክቡራት ተዓዘብትና ናይ ሎሚ ነበረ መደባትና ነዚ ይመስል። ቁልጡፍን እዋናውን ሓበሬታ ክትረኽቡ ላይክ፣ ሰብስክራይብ፣ ሼር፣ ኮመንት ክትገብሩ ብኽብሪ ዕድም ሰሰናዩ።